ከመይ ጸኒሕኩም ክቡራት ሰማዕትና? መደብ መቓልሕ ስፖርት እንሆ፣ ምክትታልኩም ከም ወትሩ ብኣኽብሮት ንዕድም። ኣብ ከተማ ከረን ዝሰላሰል ዘሎ ሊግ ዓንሰባ ላሳለ ብመሪሕነት ትቕልሶ ኣላ። ደንደን ምስ ሓጋዝ ኣብ ዝተራኸባሉ ግጥም እዚ ሊግ ደንደን እያ ዓንቲራ ተራእያ። ደንደን ካብ ተጻወትታ ኤፍሬም ዘርኦም ክልተ፣ ከምኡውን ካብ ኣማኑኤል ዓንደብርሃን ሓንቲ ሸቶ ብምርካብ 3-0 ብዝኾነ ውጽኢት ተዓዊታ። ኣብ መንጎ ኣልሳሕልን ስቴላን ኣብ ዝተኻየደ ግጥም ድማ ብዕብለላ ኣልሳሕል እዩ ተዛዚሙ። ቅድሚ ዕረፍቲ ካብ ፈይሰል ስዒድ፣ መሓመድ ኢብራሂም፣ ሙኒር ዓብዱን ሓበን መሓመድን ኣርባዕተ ሸቶታት ከተመዝግብ እንከላ፣ ድሕሪ ዕረፍቲ ድማ ሓበን መሓመድ ንዕኡ ካልኣይቲ ንጋንትኡ ድማ ሓምሸይቲ ሸቶ ኣመዝጊቡ። ስቴላ ሓንቲ ሸቶ ካብ መድረኽ የማነ እኳ እንተረኸበት፣ እቲ ግጥም ብገፊሕ ዓወት ኣልሳሕል 5-1 ክዛዘም ክኢሉ። ንሊግ ዓንሰባ ብመሪሕነታ እትቕልሶ ዘላ ላሳለ ምስ ሓመልማሎ ኣብ ዘካየደቶ ግጥም፣ ሮቤል ዘርእማርያም ንኻልኣይ ግዜ ሃትሪክ ኣብ ዝሰርሓሉ ንሓመልማሎ 6-2 ድሂኻታ። እዚ ኣብ መንጎ ኣልሂላልን ኣልነስርን ዝተኻየደ ግጥም፣ ኣልነስር ቅድሚ ዕረፍቲ ንጸወታ ብምዕብላል ክልተ ሸቶታት ድሕሪ ምምዝጋብ ጸወታ ናብ ዕረፍቲ ምሪሑ። ድሕሪ ዕረፍቲ ፍጹም ተለዊጣ ዝመጸት ኣብ ሊግ ዓንሰባ ኣብ ካልኣይ ደረጃ ተቐሚጣ ዘላ ኣልሂላል ንጸወታ ናብ ረብሓኣ ብምቕያር ነታ ኣቐዲማ ክልተ ሸቶታት ኣመዝጊባ ዝነበረት ኣልነስር ንዓወታ ሪኣ ክትስእኖ ብምግዳድ ነቲ ግጥም 3-2 ዛዚማቶ። ሊግ ዓንሰባ ሎሚ ቀዳምን ሰንበትን ብዝተፈላለየ ግጥማት ክቕጽል እዩ። ሽዕብ ምርጫታት ፈደረሽናት ስፖርት ተኻይዱ። ኣብ ንኡስ ዞባ ሽዕብ ድሕሪ 3 ዓመታት ምርጫ ፈደረሽናት ኩዕሶ እግሪ፣ ኩዕሶ መርበብ፣ ጉያ ግማልን ተኻይዱ። ኣብቲ ምርጫ ክልተ ደቂ ኣንስትዮ ዝርከብኦም 32 ሰባት ከም ዝተመረጹ ተገሊጹ። ኣብቲ ዝተኻየደ ምርጫታት ዓበይቲ ዓዲ፣ ሓለፍቲ ጨናፍር ሚኒስትርታት፣ መምህራንን ተምሃሮን ዕዱማት ኣጋይሽን ኣብ ዝተረኽብሉ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ኣብ መስርሕ እቲ ምርጫ ተረኺባ ኣብ ዘስምዐቶ ቃል፣ ኩሉ መዳያዊ ንጥፈታት ስፖርት ንምድንፋዕ ንቑሕ ተሳትፎ ሕብረተሰብ ብሓፈሻ፣ ኣካየድትን ስፖርታውያንን ድማ ብቐንዱ ከም ዝምርኮስ ጠቒሳ፣ ዝተመርጹ ኣባላት ተሰኪሞሞ ዘለዉ ሓላፍነት ቀሊል ብዘይምዃኑ ብዕቱብነት ሒዞም ክሰርሕሉ ኣዘኻኺራ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብወገኑ፣ መንእሰያት ኣብ ስፖርት ዘለዎም ብቕዓት ንምሕያል ሓባራዊ ጻዕሪ ከም ዘድሊ ብምግንዛብ፣ መላእ ሕብረተሰብ ኣብ ምሕጋዝን ምትብባዕን ስፖርትን ስፖርታውያንን ኣበርክቶኦም ከዛይዱ ተላብዩ። ተሳተፍቲ ብግደኦም፣ ስፖርታዊ ንጥፈታት ንምሕያል ተውህቦ መንእሰያት ኣብ ስፖርት ንምልላይን ዝተወስደ ተበግሶ ውጽኢቱ ኣብ ባይታ ዝረኣየሉ ኣጋጣሚ ርሑቕ ከም ዘይከውንን፣ ነቲ ዕማም ክውን ንምግባር ካብኣቶም ዝሕተት ንምምላእ ድልውነቶም ድሕሪ ምርግጋጽ፣ ኣብ ስርሖም ውህደት ናይ ኩሉ ኣካላት መንግስትን ሕብረተሰብን ወሳኒ ብምዃኑ፣ ኩሉ መዳያዊ ምድግጋፍ ከይፍለዮም ተላብዮም። ሓለቓ ጋንታ ኣርሰናል ግራንት ቻካ ኣሰር ዝቐደሙ ሓለቓ ጋንታታት ይስዕብ። ቻካ ድሕሪ እቲ ናይ ዝሓለፈ ሰንበት ጸወታ ምስ ደገፍቲ ክለቡ ምግርጫዉ፣ ዕጫቶም ቅድሚ ሕጂ ተመሳሳሊ ፍጻመ ዘጋጠሞም ናይ ኣርሰናል ሓለቓ ጋንታታት ከይከውን ተሰጊኡ። ደገፍቲ ናይዛ ክለብ ኣብ ዝተፈላለየ ዓመታት ምስ ተጻወትቲ ናይታ ጋንታ ክገራጨዉ ይረኣዩ ብምዃኖም፣ እዚ ናይ ቻካ ፍጻመ ሓድሽ ክስተት ኣይኮነን። ካብ 2007 ክሳብ 2008 ዊልያም ጋላስ ካብ ቸልሲ ናብ ኣርሰናል ካብ ዝጽንበር ዓመት ኣብ ዘይመልአ ግዜ ናይታ ጋንታ ሓድሽ ሓለቓ ጋንታ ኮይኑ እዩ ተመሪጹ። ካብ 2007 ክሳብ 2008 ዊልያም ጋላስ ካብ ቸልሲ ናብ ኣርሰናል ካብ ዝጽንበር ዓመት ኣብ ዘይመልእ ግዜ ናይታ ጋንታ ሓድሽ ሓለቓ ጋንታ ኮይኑ እዩ ተመሪጹ። ኣብቲ ኣርሰናል ሳልሳይ ደረጃ ሒዛ ዝዛዘመትሉ ዓመተ ውድድር፣ ኣብ ወርሒ ለካቲት ናይዚ ዓመት ጋላስ ኣብ ግጥም ኣንጻር በርሚንግሃም ሲቲ ብዝፈጸሞ ጌጋ ንኣርሰናል ካብ ተወዳዳርነት ናይ ዋንጫ ንኽትእለ ዋጋ ኣኽፊልዋ እዩ። ብድሕሪ እዚ ኣብ ወርሒ ሕዳር ኣብ ዘካየዶ ቃለ መሕትት ዊልያም ጋላስ ንደቂ ጋንትኡ ዝነቅፍ ርእይቶታት ኣስዒቡ ክሳብ 2010 ድማ ኣብታ ጋንታ ጸኒሑ። እንተኾነ ግን ጋላስ ከም ሓለቓ ጋንታ ናይ ኣርሰናል ኮይኑ ኣብ ዝጸንሓሉ እዋን በታ ኣብ ልዕሊ በርሚንግሃም ሲቲ ዝፈጸማ ጌጋ እዩ ዝግለጽ። በዚ ድማ ብደገፍቲ ናይታ ጋንታ ክጽላእ ግዜ ኣይወሰደሉን። ካብ 2008 ክሳብ 2011 ሴስ ፋብሪጋስ ኣብ 21 ዓመቱ ንዊልያም ጋላስ ተኪኡ ሓለቓ ጋንታ ኣርሰናል ኮይኑ ተሰምዩ። እዚ ስጳኛዊ ብሰንኪ ዝገጥሞ ማህረምቲ ንብዙሕ ጸወታታት ክበኩር ተራእዩ እዩ። ብተወሳኺ እዚ ተጻዋታይ ኣብ ዝተፈላለየ ግጥማት ብዙሕ ተኣምራታዊ ዝኾነ ክእለቱ ከርኢ ክኢሉ እዩ። ብፍላይ ኣብ 2009 ጸወታ ኣርሰናል ንብላክበርን 6-2 ኣብ ዝሰዓረትሉ ሓንቲ ሸቶ ከመዝግብ እንከሎ፣ ኣርባዕተ ንሸቶ ዝኾና ኳዕሳሱ ንደቂ ጋንትኡ ኣበርኪቱ። ኣብ ጸወታ ኣንጻር ቶተንሃም ድማ ብልጽቲ ሸቶ ከመዝግብ ተራእዩ። ብድሕሪ እዚ ግና ፋብሬጋስ ኣብ ማህረምቲ ከሎ፣ ኣርሰናል ኣንጻር ፉልሃም ንዝነበራ ጸወታ ገዲፉ ናብ ስጳኛ ብምጉዓዝ ንጸወታ ቴኒስ ናይ ሃገሩ ብምዕዛቡ ተኸቲሉ ናብ ባርሴሎና ከም ዝምለስ ብገለገለ ማዕከናት ዜና ምስ ለሓኾን፣ ጸኒሑ ድማ ኣብ ክራማት 2011 ናብ ባርሴሎና ምስ ገዓዘን ብደገፍቲ ናይታ ጋንታ ናብ ጸላኢ ከም ዝተቐየረ ናይ ቀረባ ተዘክሮ እዩ። ካብ 2011 ክሳብ 2012 ሮቢን ቫን ፔርሲ ብዙሕ ተመክሮ ዘለዎ ሓለቓ ጋንታ ኮይኑ እዩ። ብፍላይ ኣብ ናይ ውልቃዊ ክእለቱ 37 ሸቶታት ኣብ 48 ጸወታታት ብምምዝጋብ ንብሉጽ ኣመዝጋቢ ሸቶ ንእትወሃብ ወርቃዊ ጫማ ተዓዊትላ። ኣርሰናል ድማ ሳልሳይ ደረጃ ሒዛ ውድድራ ንክትፍጽም ኣኽኢልዋ። እንተኾነ እዚ ሆላንዳዊ ነታ ናይ ዋናጩ ጽምኣ ጌና ዘይፈትሓላ ዝነበረት ኣርሰናል ብምግዳፍ ኣብ 2012 ናብታ ቀንዲ መቐናቕንታ ዝኾነት ማንቸስተር ዩናይትድ እዩ ኣምሪሑ። በቲ ዝወሰዶ ስጉምቲ ድማ ክሳብ ሕጂ ምስ ደገፍቲ ኣርሰናል ኣብ ዘይፍታሕ ጽልኢ ኣትዩ ይርከብ። ካብ 2012 ክሳብ 2014 ቶማስ ቬርማለን ድሕሪ 3 ዓመት ኣብታ ክለብ ምጽንሑ ነታ ጋንታ ከም ሓለቓ ጋንታ ኮይኑ ክመርሓ ተረቂሑ። ኣብ መጀመርያ 2012-13 እዚ ቤልጂማዊ ተኸላኻላይ ናይ ጸወታ ግዚኡ ምስታ ጋንታ ከም ብሉጽን ኣገዳስን ተጻዋታይ ብምዃኑ ጀሚርዎ። እንተኾነ ብዘጋጠሞ ማህረምቲ ካብ ብዙሕ ግጥማት ክበኩር ተራእዩ እዩ። ኣብ 2014 ኣርሰናል ንዋንጫ FA ካፕ ምስ ተዓወተት ኣብቲ ጸወታ ሚኬል ኣርቴታ እዩ ነታ ጋንታ መሪሕዋ ውዒሉ። ብሓፈሻ ቨርማለን ኣብ መጀመርያ ብደገፍቲ ንዝተገብረሉ ትጽቢትን ድሒሩ ዘርኣዮ ብቕዓትን በበይኑ ብምዃኑ ኣብታ ጋንታ ዝዝከር ስራሕ ከየርኣየ ናብ ባርሴሎና ኣምሪሑ። በዚ ድማ ቨርማለን ከምቶም ዝሓለፉ ብጾቱ ብደገፍቲ ዝድለ ክብሪ ከይረኸበ ካብታ ጋንታ ወጺኡ። ካብ 2014 ክሳብ 2016 ድሕሪ ምኻድ ቬርማለን ናብ ባርሴሎና ሚካኤል ኣርቴታ እዩ መዝነት ሓለቓ ጋንታ ተረኪቡ። ኣርቴታ ግና ዘይከም ዝቐደሙ ሓለቓ ጋንታታቱ ምስ ኣርሰናል ኣብ ዘሕለፎ ግዜ ንደገፍቲ ዘቕሕር ስራሕ ኣይሰርሐን። ኣብ 2016 ካብ ጸወታ ኩዕሶ እግሪ ጠቕሊሉ ምስ ተፋነዎ ድማ ብጀርመናዊ ፔር ሜርቴሳከር ተተኪኡ። ካብ 2016 ክሳብ 2018 ፔር ሜርቴሳከር ድሕሪ ምኻድ ሚካኤል ኣርቴታ ንኣርሰናል መሪሕዋ። ሜርቴሳከር ን2 ዓመት ነዛ ጋንታ ክመርሓ እንከሎ ኣሰር ኣርቴታ ምስ ደገፍቲ ናይዛ ጋንታ ከይተባእሰ ኣብ 2018 ብላውረንት ኮሸኒሊ ተተኪኡ። 2018 ክሳብ 2019 ላውረንት ኮሸንሊ። ኮሸንሊ ነዊሕ እዋን ምስ ሓለቓ ጋንታታ ክለብ ዝነበረ ሜርቴሳከር ዝተጻወተ ኮይኑ ድሕሪ ምውጻእ እዚ ተጻዋታይ ናይ መጀመርያ ሓለቓ ጋንታ ኣርሰናል ኣብ ትሕቲ ኣሰልጣኒ ኡናይ ኤምሬ እዩ ኮይኑ። እዚ ተጻዋታይ ብሰንኪ ማህረምቲ ንነዊሕ እዋን ካብ ጸወታ ኣብ ዝረሓቐሉ ፒተር ቼክ፣ ኣሮን ራምሲ፣ ኦዚልን ግራኒት ቻካን ነታ መዝነት ይቀባበሉላ ነይሮም። ድሕሪ ናብ ጸወታ ምምላሱ ነታ ጋንታ ናብ መድረኽ ቻምፒየንስ ሊግ ከእትዋ ኣይከኣለን። ድሕሩ ድማ ኣብ ናይ ኤውሮፓ ሊግ ፍጻመ ብቸልሲ ተሰዓረ። እዚ ድማ ንኮሸንሊ ናይ መወዳእታ ጸወትኡ ብምዃን ነታ ክለብ ብዘየሐጉስ መንገዲ ናብ ፈረንሳዊት ክለብ ቦርዶ ተጸንቢሩ። እዚ ፈረንሳዊ ቅድሚ ናብ ቦርዴክስ ምኻዱ ናይ ኣርሰናል ማልያ ብምስንዳውን ማልያ ቦርዴክስ ብምልባስን እዩ ንደገፍትን ኣባላትን ኣርሰናል ኣቕሒሩ። በዚ ድማ ከም ዝሓለፉ ሓለቓ ጋንታታት ናይታ ክለብ ምስ ኣርሰናል ብሕማቕ መንገዲ ተፈላልዩ። 2019 ክሳብ ሕጂ ግራኒት ቻካ። ኣብዚ ኣርሰናል ድሒራ ንሓለቓ ጋንታ ነበር ኮሸንሊ ዝተካኣትሉ መድረኽ ንከም በዓል ኣቡሚያንግ፣ ላካዜት፣ በለሪንን ኦዚልን ብምብላጽ እዩ ነዚ ሓላፍነት ተዋሂቡ። ንነዊሕ እዋን ብምጽዋት ነታ ጋንታ ዝመርሕ ተጻዋታይ ድማ ኮይኑ ካብ 2016። እንተኾነ ቻካ ድሕሪ ነቲ ነዚ ሓላፍነት ቅድሚ ኣዋርሕ ምስካሙ ምስ ደገፍቲ ናይታ ጋንታ ክጋራጮ ጀሚሩ ኣሎ። እዚ ድማ ኣሰር ናይቶም ካብታ ጋንታ ብሕማቕ ኣገባብ ዝተሰናበቱ ተጻወትቲ ናይታ ጋንታ ነበር ከይከውን ተሰጊኡ ይርከብ። ብዘይካዚ እዚ ሓለቓ ጋንታ ሰንበት ናብ ደገፍቲ ዘንጸባረቖ እንጽርጽሮት ኣመልኪቱ ኣብ ዝሃቦ መግለጺ ናብ በዓልቲ ቤቱን ጓሉን ብዝወረደ ምጉዕባዓት ኣብ ጥርዚ ስለ ዝበጽሐ ምዃኑ ሓቢሩ። ድሕሪ እቲ ናይ ሰንበት ፍጻመ ንመጀመርያ ግዜኡ ብዛዕባ እዚ ጉዳይ ዝገለጸ ቻካ ኣብ ኢንስታግራም ኣብ ዝጸሓፎ ስምዒት ዝተሓወሶ መግለጺ ኣብ ቀረባ እዋናት ኣብ ማሕበራዊ መራኸብን ግጥማትን እግርኻ ክንሰብረካ ኢና፣ ንበዓልቲ ቤትካ ቅተላ፣ ውላድካ መንሽሮ እንተትሓምምን ካልእን ብዝብሉ ዘለፋታት ኣዝዩ ከም ዝተጎድአ ኣፍሊጡ። ቀጺሉ ድማ ካብ ሜዳ ተቐይሩ እናወጸ ዝተሰምዐ ድምጽታት ከም ዝተንከፎን ኣብ ጥርዚ ሕርቃን ምብጽሑን ድሕሪ ምሕባር ነታ ክለብ ከም ዘፍቅራን ኣብ ሜዳን ካብ ሜዳ ወጻእን ናይ 100 ሚእታዊት ብቕዓቱ ከንጸባርቕ ከም ዝደልን ገሊጹ። እንተኾነ ግና ደገፍቲ ብጌጋ ከም ዝተረድእዎን ኣብዚ ዝሓለፈ ሰሙን ድማ ተጸራሪ ርእይቶ ከዝንብሉ ከም ዝቐነዩን ይሕብር። ኣብቲ ዕለት ንደገፍቲ ክለብና ዘቕሓረ ጠባይ ኣንጸባሪቐ፣ ኮነ ኢለ ዝፈጸምክዎ ነገር ግና ኣይኮነን፣ ሰብ ብሕማቕ እንተተረዲእዎ ግና ይቕሬታ እሓትት ኣለኹ ብምባል ትምኒተይ ብመጀመርያ ኣብ ፍቕሪ ዝጸወታ ክንጥመር ዘኽኣለና እንታይ ምዃኑ ዘኪርና ብእወታዊ ኣረኣእያ ናብ ቅድሚት ክንግስግስን ነገራት ናብ ንቡር ክምለስን ምዃኑ ብምርዳእ ዘለዎ ስምዒት ኣካፊሉ። እዚ ከምዚ ኢሉ እንከሎ ኢምረ ቻካ ኣብ መዝነት ሓለቓ ጋንታ ክጸንሕ ድዩ ኣይጸንሕን ካብ ምግላጽ ተቖጢቡ ኣሎ። ኣብ ዝሓለፈ እዋን ካብ ተዓዘብቲ ዝተፈላለየ ናይ ዓሌትነት ጸርፊ ዝወረዶ እንግሊዛዊ ኣጥቃዓይ ክለብ ማንቸስተር ሲቲ ራሂም ስተርሊን ካብ ጸለውቲ ጸለምቲ እንግሊዛውያን ተጻወትቲ ኩዕሶ እግሪ ኮይኑ ተሰምዩ። The Annual Football Blacklist ብዝበሃል መጽሔት ዝወሃብ ሽልማት ጸለምቲ ተጻወትቲ ኣብ ዝተፈላለየ ንጥፈታት ብዝገብርዎ ጻዕሪ እዩ ነዚ ሽልማት ዝህቦም። ስተርሊን ድማ ኣብ ዝሓለፈ እዋን ኣንጻር ዓሌትነት ገጢሙ ኣብ ዝተፈላለየ ግጥማት ተሰሊፉ እዩ። እዚ ሽልማት ኣብ 2008 ብጸለምቲ ፕሮፌሽናላት ዝጀመረ ኮይኑ፣ ብወከልቲ ናይ ፕሪምየር ሊግ፣ ማሕበር ፕሮፌሽናላት ተጻወትቲ ኩዕሶ እግሪ፣ ማሕበር ኣሰልጠንቲ ሊጋት፣ EFLን ከምኡ እውን ኣብ ምጥፋእ ጸረ ዓሌትነት ብእትነጥፍ ጉጅለን እዩ ዝወሃብ። መስራቲ እዚ ትካል ዝኾነ ሊዮን ማን ኣብ ዝሃቦ ርእይቶ፣ ስተርሊን ኣብ ዝሓለፈ ዓመት ኣብ ኩዕሶ እግርን ካብ ኩዕሶ እግሪ ወጻእን ብዝገበሮ ዓቢ ኣስተዋጽኦ ነዚ ሽልማት ከም ዝበቕዐ ገሊጹ። ራሂም ስተርሊን ነዚ ሽልማት ምስ ከም በዓል ሳዲዮ ማነ፣ ዳኒ ሮስን ኢኒዮላ ኣሉኮን ኣኒታ ኣሳንተን ብምዃን እዩ ዓቲርዎ። ኢጣልያዊ ኣከፋፋሊ ፈረንሳዊት ክለብ PSG ማርኮ ቬራቲ ምስታ ክለብ ዘለዎ ውዕል ክሳብ 2024 ኣናዊሑ። እዚ ወዲ 26 ዓመት ኣብ 2021 ውዕሉ ዘብቅዕ ኮይኑ፣ ኣብታ ክለብ ብዘለዎ ተራ ግና በታ ጋንታ ሓድሽ ውዕል ከም ዝፈረም ተገይሩ። ድሕሪ እዚ ፍጻመ ቬራቲ ንማዕከናት ዜና ኣብ ዝሃቦ መግለጺ፣ ነቲ ናብ ጁቬንቱስ ወይ ማንቸስተር ዩናይትድ ክኸይድ እዩ ዝበሃል ዘሎ ወረ ብምንጻግ፣ ናይ ጸወታ ዘመኑ ኣብ ፓሪስ ክዛዝሞ ከም ዝደሊ ሓቢሩ። ብተወሳኺ ኣሰልጣኒ ናይታ ክለብ ቶማስ ቱቸል ኣብ ዝሃቦ መግለጺ፣ ኩሉ ሰብ ክመርሕ ዝኽእል እኳ እንተኾነ፣ ከም ናይ ቬራቲ ግን ውሑድ እዩ ብምባል፣ ቬራቲ ኣብ ማእከል ሜዳ ዘንጸባርቖ ክእለት ብምውዳስ፣ ኣብዛ ክለብ ሓድሽ ውዕል ብምፍራሙ ከም ዝተሓጎሰ ተዛሪቡ። ቬራቲ ዝመጽእ ሰንበት መበል 27 ዓመቱ ዘብዕል ኮይኑ፣ ኣብ 2012 ካብ ክለብ ፔስካራ ናብዛ ናይ ሊግ ዋን ጋንታ ተጸንቢሩ። ክሳብ ሕጂ ድማ ኣብ 290 ግጥማት ተሰሊፉ ትሽዓተ ሸቶታት ከመዝግብ እንከሎ፣ 48 ንሸቶ ዝኾና ኳዕሳሱ ንደቂ ጋንትኡ ኣበርኪቱ፣ 22 ዓበይቲ ዓወታት ድማ ሰኒዱ። ሜሲ ናብ ሃገራዊት ጋንትኡ ተመሊሱ። ብሉጽ ተጻዋታይ ዓለም ሊዮኔል ሜሲ ሃገራዊት ጋንታ ኣርጀንቲና ኣብዚ ሒዝናዮ ዘለና ወርሒ ኣንጻር ብራዚልን ኡራጓይን ኣብ ዝህልዋ ግጥም ምሕዝነት ከም ዝሳተፍ ተፈሊጡ። እዚ ወዲ 32 ዓመት ኣጥቃዓይ ኣብ 6 ሓምለ ኣንጻር ቺለ ኣብ ዝነበረ ሳልሳይ ደረጃ መን ሓዘ ግጥም ኮፓ ኣሜሪካ ከም ዝተሰጎገ ዝዝከር ኮይኑ፣ ድሒሩ ድማ ምሕደራ ኮፓ ኣሜሪካ ብልሽው እዩ ብምባሉ ምስ ሃገራዊት ጋንትኡ ካብ ምጽዋት ተኣጊዱ እዩ ጸኒሑ። ንሰለስተ ኣዋርሕ ድሕሪ ምእጋዱ ካብ ኣርባዕተ ጸወታታት እታ ሃገራዊት ጋንታ ዝበኾረ ሜሲ ኣብዚ ዓመት ብስሙ ሓሙሽተ ሸቶታት ሰኒዱ እዩ። ሃገራዊት ጋንታ ኣርጀንቲና ንጓል ኣህጉራ ብራዚል 15 ሕዳር ኣብ ስዑዲ ዓረብ ክትገጥማ እንከላ፣ ምስ ኡራጓይ ድማ ሰለስተ መዓልቲ ናይ ጸወታ ጸኒሓ 18 ሕዳር ክትጻወት እያ። ኣብዚ ሰሙን ንዝተጋውሐ ጽንጽንታታት መስርሕ ምስግጋር ተጻወትቲ ምስ እንምልከት፣ ክቡራት ሰማዕትና፣ ማንቸስተር ሲቲ ነቲ ብPSGን ባየር ሙኒኽን ዝጥመት ዘሎ ኣጥቃዓያ ገብርኤል ኸሱስ 100 ሚልዮን ፓውንድ ከም ዝተመነቶ ዘ ሳን ኣፍሊጣ። ሲቲ ዋላ እኳ ነዚ ኣጥቃዓይ ናይ ምስዳድ መደብ ተዘይሃለዋ፣ ነዘን ዝደልይኦ ዘለዋ ክለባት ግን እዚ መጠነ ገንዘብ ከዳልዋ ኣፍሊጣ ኣላ። እዚ ኣጥቃዓይ ኣብ ሸውዓተ ናይዚ ዓመት ናይ ፕሪምየር ሊግ ግጥማት ተሰሊፉ ሰለስተ ሸቶታት ኣመዝጊቡ ኣሎ። ማንቸስተር ዩናይትድ ንወዲ 23 ዓመት ኣጥቃዓይ ሊዮን ሙሳ ደምበለ ኣብ ናይ ወርሒ ጥሪ መስርሕ ምስግጋር ተጻወትቲ ከተፈርሞ ኣብ ጫፍ ከም ዝበጽሐ ሶከር ሊንክ ሓቢራ። ኣርሰናልን ሊቨርፑልን ብተወሳኺ ነዚ ተጻዋታይ ዓይነን ኣውዲቕናሉ ካብ ዘለዋ ክለባት እኳ እንተኾና፣ ፕረዚደንት ጂያን ሚኬል ኡላስ ግን እዚ ኣጥቃዓይ ካብታ ጋንታ ከም ዘይወጽእ እዩ ክገልጽ ጸኒሑ። እንተኾነ ነዚ መስርሕ ዝዓግቶ ስለ ዘይመስል፣ ከም መተካእትኡ ንፈረንሳዊ ኣጥቃዓይ ቸልሲ ኦሊቨር ጅሩድ ይጥምቶ ከም ዘሎ እታ ማዕከን ዜና ወሲኻ ትገልጽ። ሆላንዳዊ ተጻዋታይ ቶተንሃም ቫንደር ቫርት ንኣቦ ወንበር ቶተንሃም ዳንኤል ሌቪ ንናይ ኣያክስ ኣጥቃዓይ ሞሮካዊ ሃኪም ዚያክ ከፈርሞ መልእኽቲ ኣመሓላሊፉሉ። ቫንደር ቫርት ነዛ ጋንታ ሓጋዚ ክኸውን ከም ዝኽእል ዝገለጾ ሞሮካዊ ንቶተንሃም ከተፈርሞን እቲ መስርሕ ድማ ኣብ ወርሒ ጥሪ ክሳለጥን እዩ ተስፍኡ ኣንቢሩ ዘሎ። ወዲ 26 ዓመት ኣጥቃዓይ ሃኪም ኣብ ዝሓለፈ ኣርባዕተ ዓመታት ምስ ኣያክስ ብምዃን ጽቡቕ ብቕዓት ከም ዘንጸባረቐን ኣብ ዝሓለፈ ዓመት ድማ እታ ክለብ ናብ ናይ ፍርቂ ፍጻመ ውድድር ሻምፒዮንስ ሊግ ንክትበጽሕ ዓቢ ተራ ከም ዝተጻወተን ዝፍለጥ እዩ። ኣብ ዝሓለፈ 49 ግጥማት ተሰሊፉ ድማ 21 ሸቶታት ኣመዝጊቡ። ሃኪም ብተወሳኺ ብክለባት ኣርሰናልን ባየር ሙኒኽን ይጥመት ከም ዘሎ እዩ ዝግለጽ። ፕሪምየር ሊግ ዝተመሓየሸትን ንደያኑ ድማ ቅልጡፍ ግብረ መልሲ እትህብን ናይ ቫር መሳርሒት ከተኣታቱ ከም ዝወጠነ ዴይሊ ሜይል ሓቢራ። እዛ ክትተኣታቶ ትበሃል ዘላ መሳርሒት ሊምቦ ትራኪንግ ቴክኖሎጂ ትበሃል ኮይና፣ ብፍላይ ንውሳነ ናይ ኦፍሳይድ ትሕግዝ እያ። ቫር ኣብዚ ዓመት ናብ መድረኽ ፕሪምየር ሊግ ካብ ዝተኣታቶ ካብ ብዙሓት ወገናት ክንቀፍ ጸኒሑ እዩ። በዚኦም ድማ ኣካየድቲ ፕሪምየር ሊግ ነዚ ሽግር ክትፈትሕ ትኽእል ዝበልዋ መሳርሒ ከተኣታትዉ ወጢኖም ዘለዉ። ጁቬንቱስ ንመሓመድ ሳላሕ፣ ክሪስቲያን ኤሪክሰንን ሶንን ኣብ ራዳራ ከም ዘእተወቶም ቱቶ ስፖርት ኣፍሊጣ። እዛ ቻምፒዮን ሴሪኣ ዝኾነት ክለብ ኣብ ናይ ሰንበት ጸወታ ሊቨርፑልን ቶተንሃምን ተዓዛባይ ብምልኣኽ ነዞም ሰለስተ ተጻወትቲ ከም ዝተኸታተለቶምን ነቲ ኣብ ክራማት ናብዛ ክለብ ዝመጸ ኣሰልጣኒ ማውሪሽዮ ሳሪ ድማ ነታ ቀንዲ ዕላማ ገይሩላ ዘሎ ዋንጫ ሻምፒዮንስ ሊግ ንኽዕወተላ እዞም ተጻወትቲ ሓገዝቲ ከም ዝኾኑ እዮም ተንተንቲ ዝገልጹ። እንተኾነ ግን ሳሪ ንኤሪክሰን ከፈርሞ ዘለዎ ዕድል እቲ ዝሓሸ ከም ዝኾነ፣ ንሶንን ሳላሕን ግን ኣብታ ጋንታ ንምጽንባሮም ክኸብዶ ከም ዝኽእልን ይግለጽ። ኣሰልጣኒ ኢንተር ሚላን ኣንቶኒዮ ኮንተ ካብ ኢቫን ራክቲች ንኣርቱሮ ቪዳል ከም ዝመርጽ ቱቶ ስፖርት ሓቢራ። እዛ መርበብ ሓበሬታ ኣብ መግለጺኣ ኣብዚ ሕጂ እዋን ቴክኒካዊ ብቕዓት ዘይኮነስ ኮንተ ኣካላዊ ብቕዓት ዝያዳ ስለ ዘገድሶ ምዃኑ እዩ። ኔራዙሪ ብዝብል ቅጽል ስም ትጽዋዕ ኢንተር ነታ ንነዊሕ እዋን ንሊግ ሰሪኣ ዓብሊላቶ ዘላ ጁቬንቱስ ንምብዳህ ብዙሕ ለውጥታት ተካይድ ከም ዘላን ነዚ ዓመተ ውድድር ድማ ብጽቡቕ ከም ዝጀመረቶን ይፍለጥ። ቱርካዊት ክለብ በስኪታስ ነቲ ካብ ሊቨርፑል ብልቓሕ ዘምጽኣቶ ሓላው ልዳት ሎሪስ ካሩስ ኣብ ሓድሽ ዓመት ውዕሉ ምስ ኣብቅዐ ናብ ናይ ቅድም ክለቡ ሊቨርፑል ከም እትመልሶ ስፖርት ዊትነስ ሓቢራ። እዚ ድሕሪ ምምጻእ ሓላው ልዳት ኣሊሰን ቤከር ናብ ሊቨርፑል ቦትኡ ዝተመንጠለ ሓላው ልዳት፣ እዛ ሓዳስ ክለቡ እውን ክትምሰጠሉ ብዘይምኽኣላ እያ ናብ ናይ ቅድም ክለቡ ትመልሶ ዘላ። ማርቲን ኦዴጋርድ ካብ ሪያል ማድሪድ ወጺኡ ናብ ክለባት ፕሪመር ሊግ ክኸይድ ከም ዝደሊ ዶን ባሎን ኣፍሊጣ። እዚ ተጻዋታይ ክሳብ 2021 ምስ ማድሪድ ውዕል ዘለዎ ኮይኑ፣ ናብታ ኣብ ልዕሊኡ ተገዳስነት ኣሕዲራ ዘላ ዩናይትድ ክኸይድ ከም ዝደልይን እዩ ዝግለጽ ዘሎ። ዩናይትድ እውን ብወገና ካብ መሸጣ ፖግባ ብዙሕ ኣታዊ እንተረኺባ፣ ከም ቅያር ፖል ፖግባ ክኾና ከም ዝኽእል ይግለጽ። ኣብ ጸቕጢ ዝርከብ ኣሰልጣኒ ሪያል ማድሪድ ዘነዲን ዚዳን ንናይ ቅድም ወዲ ጋንትኡን መጻወቱን ዝነበረ፣ ኣብዚ ሕጂ እዋን ድማ ኣብ ናይ ማድሪድ ታሕተዋይ ክለብ ኣብ ምስልጣን ንዝርከብ ወዲ 42 ዓመት ስጳኛዊ ራውል ሓደ መዓልቲ ንሪያል ማድሪድ ከሰልጥና ከም ዝኽእል ኣሚቱ። ስፖርት ዳይሬክተር ክለብ ባየር ሙኒክ ሓሳን ሳሊማዲዚክ ነቲ ኣብ ወርሒ ጥሪ ናብ ማንቸስተር ዩናይትድ ክኸይድ እዩ ዝበሃለሉ ዘሎ ጀርመናዊ ኣጥቃዓይ ቶማስ ሙለር ካብታ ክለብ ከም ዘይወጽእ ንስካይ ስፖርትስ ሓቢሩ። ጆዜ መሪኖ ነቲ ኣብ ከቢድ ጸቕጢ ዘሎ ኣሰልጣኒ ኣርሰናል ኡናይ ኤምረ ብምትካእ ናይ መጀመርያ ንሰለስተ ክለባት እንግሊዝ ብምምራሕ ዓበይቲ ዓወታት ዝጨበጠ ኣሰልጣኒ ንምዃን ብሂጉ ከም ዘሎ ዘ ሳን ሓቢራ። እዚ ምስ ክለባት ቸልሲን ማንቸስተር ዩናይትድን ብምዃን ዓበይቲ ዋናጩ ዘልዓለ ወዲ 56 ዓመት ፖርቱጋላዊ ኣሰልጣኒ ካብ ዩናይትድ ካብ ዝወጽእ ክሳብ ሕጂ ብዘይ ክለብ እዩ ዘሎ። በዚ ድማ ነቲ ካብ ኣርሰናል ክወጽእ እዩ እናተባህለ ብዝተፈላለያ ማዕከናት ዜና ዝጋወሓሉ ዘሎ ኣሰልጣኒ ኡናይ ኤምረ ክትክእ ዓቢ ተኽእሎ ከም ዘለዎ ይንገር ኣሎ። ብመሰረት ዓበይቲ ማዕከናት ዜና ዓዲ እንግሊዝ፣ ሞሪኖ ናብ ፕሪመር ሊግ ተመሊሱ ክሰርሕ ከም ዝደልየን ሓቢረን። እዚ ኣሰልጣኒ ስሙ ምስ ክለባት ቶተንሃም፣ ሪያል ማድሪድ፣ በነፊካ፣ ናይ ቻይና ክለብ ጓንጉዙ ኤቨርግራንደን ክጽዋዕ ከም ዝጸንሐ ይፍለጥ። ኣብዚ ቀዳመ ሰንበት ሰለስተ ሊጋት ኤውሮጳ ሰሪዕዎም ካብ ዘሎ ዝተፈላለየ ግጥማት፣ ሎሚ ቀዳም ኣብ ፕሪመር ሊግ ካብ ሰዓት 4:30 ናይ ምሸት ኣትሒዙ ማንቸስተር ዩናይትድ ምስ ቦርንማውዝ፣ ኣርሰናል ኣንጻር ወልቭስ፣ ሊቨርፑል ምስ ኣስቶን ቪላ፣ ብራይተን ኣንጻር ኖርዊች፣ ማንቸስተር ሲቲ ምስ ሳውዝሃምተን፣ ሸፊልድ ዩናይትድ ኣንጻር በርንሊ፣ ዌስትሃም ምስ ኒውካስል፣ ከምኡውን ቸልሲ ናብ ሜዳ ዋትፎርድ ተጓዒዛ እተሰላስሎ ጸወታ ክህሉ እዩ። ኣብ ላሊጋ፣ ኢስፓኞል ምስ ቫሌንሽያ፣ ባርሴሎና ምስ ሌቫንተ፣ ሪያል ማድሪድ ምስ ሪያል ቤቲስ፣ ከምኡውን ኣትለቲኮ ማድሪድ ምስ ሴቪያ። ኣሰልጣኒ ኣትለቲኮ ማድሪድ ዲየጎ ሲሞነ ኣብዚ ሎሚ ዝካየድ ጸወታ መበል 300 ናይ ላሊጋ ጻንሖቱ ምስ ኣትለቲኮ ማድሪድ ብምጽንባል ሓምሻይ ኣብ ታሪኽ ግጥም ላሊጋ ስጳኛ ን300 ግጥማት ዝመርሐ ዝብል ክብሪ ክጓናጸፍ እዩ። ኣብ ሰሪኣ ድማ ሮማ ምስ ናፖሊ፣ ኢንተር ሚላን ምስ ቦሎኛ፣ ከምኡውን ጁቬንቱስ ምስ ቶሪኖ ዝኣመሰሉ ግጥማት ተሰሪዖም ክሰላሰሉ እዮም። ጽባሕ ሰንበት መድረኽ ፕሪምየር ሊግ ሌስተር ሲቲ ምስ ክሪስታል ፓላስ፣ ከምኡውን ኤቨርተንን ቶተንሃምን ተራኺበን ዘካይድኦ ግጥማት ተሰሪዑ ኣሎ። ኣብ ላሊጋ ሪያል ቫላዶሊድ ምስ ማሎርካ፣ ቪያሪያል ምስ ኣትለቲኮ ቢልባኦ፣ ኦሳሱና ምስ ኣላቨስ፣ ሰልታ ቪጎ ምስ ጌታፈ፣ ሌጋነስ ምስ ኤባር፣ ግራናዳ ምስ ሪያል ሶሴዳድ። ኣብ መድረኽ ሰሪኣ ኢጣልያ ድማ ኣትላንታ ምስ ካሊያሪ፣ ጄኖዋ ኣንጻር ኡዲኔዜ፣ ሌቼ ምስ ሳሱሎ፣ ሄላስ ቬሮና ምስ ብሬሽያ፣ ፊዮረንቲና ኣንጻር ፓርማ፣ ከምኡውን ኤሲ ሚላን ምስ ላዚዮ ተራኺበን ጸወትአን ከካይዳ እየን። ዝኸበርኩም ሰማዕትና፣ መደብ መቃልሕ ስፖርት ኣብዚ ይፍጸም።